ኣብዚ ግዜ እዚ ብፍላይ ኣብ ስደት ንዘሎ ሰብ ፕሮሰስ ገይሩ ሰሊጥዎ ገለ ካብቲ ዝበዝሐ ዝረብ ሓደን ኣገዳስን ወሳኒ ነገር እዩ። ክልተ ዝተፈላለዩ ስድራ ተራኺቦም ምዉቕ ሓዳር ክገብሩ ክትርኢ ከለኻ ድማ ሕጉስ ትብል። እቲ ምንታይሲ ብፍላይ ነዞም ኣብ ቀዳማይ ዓለም ዘለዉ ኣወዳት ዘበሉ ብስራሕ ካልእን ላዕሊ ታሕትን ክብሉ ኢሎም በይኑ ገረሮ ዝብል ገዛ ምዝፀንሖም ብኡ መጠን ድማ ናብኦም ከረር ስለ ዝብል ክንስኹን እቶም ኣቐዲሞም ዝተመርዐው መርዓቶም ክጥርንፉ ከለዉ ሓደሽቲ ድማ ትኩንና ዝበልዋ እንተስ ብማሕበራዊ ሚድያ ዝተላለዩ እንዲ እንተስ ኣቐዲሞም ዝፈልጥዎን እንተስ ሰብ ዘማፀሎም ንመርዓ ድለዋት ኢና ኢሎም ኣብ ዝሓሰብሉ ግዜ ሓሰስ ይብሉ ወይ ከይተረድኦም ኣብ ገንዘብ ምዕራይ ፍልጠት ምድላው ግዜ ይመጥፍእ እሞ ኣብ ዜሮ ሰዓት ጉያ ይኸውን። እዚ ዓይነት ጉያ ግና ለኪሙካ ክጠፍእ ስለ ዝኽእል ምጥንቃቕ ከም ዘድልዮ ከዘኻኽር እንዳፈተንኩም እስከን ሎም ኣንቲ ናይ ሓንቲ ጓል ሓቀኛ ዛንታ ከኣለኩም። እዚ ዛንታ ነዚ ኣልዕልዮ ዝፀናሕኩ ዝተኣሳሰር እዩ። ኣብ መንጎኦም ሓደ ዘገርም ነገር ስለ ዘጋጠመ ተገዲስኩም ሰሚዕኩም ርእይቶኩም ኣፍስሱ። እቲ ምንታይሲ ንካልእ ሰብ መምሃሪ ክኸውን ስለ ዝኽእል ሽም ቦታ ገለ ብዙሕ ከይጠቐስኩ ከዘንተልኩሙ ሰናይ ምክትታል ቅድሚኡ ግና እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ነዚ ቪድዮ ላይክ ክትህቡ እንዳተላበኹ ናብኡ ከብለኩም። በሉ ሓደ ማለት ኣብ ቀዳማይ ዓለም ዝቕመጥ ሰብ ዋኒኑ ዓጢጡ ላዕልን ታሕትን ዝብል ዝነበረ ሓቡና ሓዳር ቁም ነገር ክገብር ይሓስብ። ኣብ ሓሳቡ ዝመፀሉ ነገር እንተለውን ኣብ ክንደይ ኣብ ጥቕኡ ዘለዎ ሓሰስ ዝብል ናብ ኣፍሪቃ ማለት ኣዲስ ኣበባ ከይዱ ክምርዖ ማለት እዩ። ኣብዚ ቀንዲ ሕቶ ኣብ ርእሱ ዝመፀ ግና ንመን ዝብል እዩ። እንትርፎ ኣብ ጥቕኡ ዘለዋ ብስራሕ ትምህርቲ ምክንያት ካልእ ከም ሰቡ ብማሕበራዊ ሚድያ ምናልባት ከየላለ ኣይርከበሉን። ሓንቲ ዘላቶ ኣማራፂ ድሕር ክንደይ ምሕሳብ ማለት እዩ ንሰብ ኣማፅሉ ይምባል ማለት እዩ። ነዚ ኣብ ልቡ ይሕዲሩ ኣብቲ ናይ ዕረፍቲ ግዜ ኣቀዲሙ ብዝቆረፆ ትኬት መሰረት ሰማይ እንዳንሳፈፈ ክንደይ ኪሎ ሜትራት ጨዲዱ ንመጀመርታ ግዜ ብሂወቱ ኣብ መዓርፎ ነፈርቲ ኣዲስ ኣበባ ይዓልብ። መቼም ኤርትራዊ ዘበለ ኣብ ቁጠባ ኢትዮጵያ ዓብዪ ኣበርክቶ እንዲ ዝገብር እንኳዕ ደሓን መፅኻ ክብሉ ብፍሕሾ ገጽ ተቐበልዎ። ንሱን ይቐኒለ እንዳበለ ብእንግሊሽ ሻንጥኡ በቶም ኣብ ኤርፖርት ጸኒሖም ክንደፍኣልካ ዝብሉ እንዳድፈአ እንዳሰብ ኣያተወገለ ተኺሉ ናብ ይምጥነኒ ዝበለ ሆቴል ኣበለ። እቲ ዛንታ ከይነውሕ ክንሕፅሮ ናብቲ ቀንዲ ዘምፃና ጉዳይ ከብለኩም። ኣይስሙን ሰለስቲ ንሓደ ቀረበ ኢሉ ዝሓስቦ ሰብ ደው ኢሉ ሓንቲ ንሓዳር ትኸውን ጓል ደልዩ ስለ ዘለኹ በእጃኻ ትፈልጠን እንተለዋ ተጠንቂካ ኣምፅኣለይ ክብል እዩ ከስ ወዲ እውን ወሸለ ተመሪዕኻ ፀገም የለን ብምባል ንስኡ ብሰላም ተፋንዩ ኣብ ገዝኡ ኮይኑ በብሓደ ኣብ ጥራዝ እንዳስፈረ ብዛዕባ ዝፈልጠን ኣዋልድ ምምርማሩ ቀፀለ። ናይ ነፍሲ ወከፍ ኣካይዳ ቅድሚ ምምራፁ ፅቡቅ ኢሉ ገምገመ። ውድኣትኡ ምስ ዕድሚኡ ትኸይድ ዝበለ ሓንቲ ደልደል ዝበለት ካብ ብዙሓት ምስ መረፀሉ መባሊቱ ክትከውን ፀሎት ድሕሪ ምብፃሕ የዕሚቋ ዝተፈሰ። እቲ ምንታይሲ ከቢድ ሓላፍነት ስለ ዝኾነ የግዳስ ንሱ ስለ ዝመረፃ ጥራሕ ዘይኮነስ ናታ ፍቃዱን ከድሊ ስለ ዝኾነ ጠልጠሊሉ ከም ዘሎ ስለ ዝተረድኡ ቴሌፎኑ ምውፃእ ናብኣ ደው ኢሉ ብኣገዳሲ ጉዳይ ደሊክ ኣለኹ ብምባል ቆፂሩ ተፋንዋ። በቲ ቆፀራ መሰረቱን ንሓዳን ንቁም ነገር ንሓደ ሰብ ከም ዝመረፃ ምስ ሓበራ ወሸለ ካብዚ ዓዲ ዝገላገለ ረኺቡ ምባል ተሰማምዐት ግና ሓደ ዓብዪ መጠንቅቕታ ኣመሓላልፈ ርኢ ከለኺ ብኩንትናኺ ንስኺ ስለትሕሸ መሪፀኪ ምዕንቲ መፃኢኻ ክትብሊ ናይ ብሓቂ ምስ ትወዲ እንተተሰማሚኹም ፎኾስኮስ ከይትብሊ ዕሽነቱን ከየጥቃዓኪ ንኣዴታትኪ መሲልኪ ኺዲ ሓደራ። እዚ ጥቕሚ ኩላሓናዮ ኣነውን ከም ገለ ጓል ኣምፂኻለይ ተባሂለ ክውቀስ ኣይደልን ምባል ብፍሉይ ኣጠንቂቖም ምስ ትወዲ ከራኸባ ምዃኑ ሓቢሩ ኣፋንዋ። ከይደንጉዩን ሰለስቲአን ብሓባር ተራኸቡ። ብዙሕ ምስ ዕለሉ ንበይኖም ገዲፉ ወዲ ኸደ ቀዳማይ ዓለም ሳልሳይ ዓለምን በይኖም ከመዛዘኑ ተረፉ። ኣይፀልዓን ኣይፀልአቱን ሰሓቑ ተፃወቱ ይዕልሉ። ሽዑ ዝኽፈል ከፊሉ ፀሓይ ንፋስ ክሓርሞም ብምሕሳብ ንገዝ ኣፋንዩ ናብ ሆቴሉ ኣምርሐን።
فتيالخو أي صلاحون دحان سخون باليخا أما سيخلي مثلني يقان ليلو أما سكنا وددما نسمعو نابتا قول دحاك قبر دولة نساهم بقديا قروب أبيل النمبر أي صلاحو مسبلتو نعد متساقن يولون دحاد ما كما بخون ساب عيكن حاوكن كندخلو خون الكيو أبكال قد عمالات طباي قلا مسبلا طباي دا أصاب حيكون أي سمون سالستيك فلتو كم زحبنا أينا أميتنا كن عطون بر بحافشا قن دحان يسمسل مسبلتو هراي بلدحان نزخون نجر جنا هو كتب حدا رايلو تفانوهم دحري كلتا معلتي كاب دجز متسودي سأمين يعلن خبيل دولا أسكك من لسك إلى قال نابتي زرخاو ديو دوال كم سنديد عازم نزل كتب تنجروم مونتا يتسجم على كيديو نكمل يكون كن تعليقي جنا حدا راخي فخوص خاص كيتولين نزي أزربات ساقيت أسمر الله دحنس ساج خيلا تفاني حرك متسكي كتولناتي حنسب اسك زبلتو نايمة سايسب تملستون حرايلو بتحقواس عبزلاتو مكينة سديدو نابتي زلوني أمورات أمور مزناق إبار تقابش عبلا تي غزا بستفرالي ولا أدرقم زبل مبرحتي دامي قوير أنبرم بتدما ألف أعلاف قناجو حاتصير سلف زر إكدان تخدينان قلعين نابز نابتن إبلا قلعين دما تدار ديران كوفي لنبرم نابت غزا زمت سود زبله دليتو كمال على فقار أنت هونو استدلون جنام بكم تزلو درجة ولا نتيجة حاسة وسا كم زحسوه قبرا سجدد حيل علوان كابت تتكامل دما قليهم أكوات قليهم مسكرتا قلملا فقادو تعولا كوفيلهم علوم هلف مسبلك دما بينخا مانم تعاتوكات حزوبوت علو نسون أبيو آراتيتو كوفيلو سانيهوام سلا دفاعو ستيو زعاكو غنزب أنت يتسعينو أنت رسم حتى غنزب مستشرفة بزهي بكال عزر ربا ناي غنزب تساقمي بلوم تسيو كمز عمتاز فلتات صبو جيروس إمكوف أبلا أبكال إزي كونغنا أما أقورتي بقى شعو ألال سحاكونا ببعينتو مبي مستا عزيز سنحوا ناتي انت بلت ناتي مستا قنا نيكي زيادة عامتن يقداس كاكا دي حجي رسم سملا قد حجي خا عيدلني كلو إلا دا تساكفا ولاس انت يبقى لا تفلتو هارا إلا تقبل بزيد ما دمسي موزيك أرلو صبغات هالد نابزن نابتن يبلا كل ملو تحايسو قال نازي مستا بل كتبلو جمرت مودعاتو أنجر كيرا نفس الرخبتا أب أراتيام በቃ ከምታ ዝተፈጠረዋ ኮይኖም ንግሆ ከማይ ጸባን ተዋሕዶም ዝተበራበሩ ከተዘገረም ወላ ሓደ ከተዛረበ ከምዛ ብገንዘብ ትሰርሕ ሰብ ሰልዲ ሂቡ በታ ዝመጸታ መኪና ዘፎኖም ጓኑን ወላ ሓደ ክትውለተ ስምዕትን ብጀካ ሓንቲ ቃል በጃኻ በል ንክስቶ ከይትነግሩም ነቲ ዘማጻላ ወዲ ማለት እዩ ናይ ነብሳ ዘይፈለጥ ክስቶ ምባላ ዘገርም እዩ ሽኡ እዚ ካብ ደገ ዝመጸ ወዲ ናብቲ ዘማጻሉ ደው ኢሉ ከምዚ ጌራ ከምዚ በቃ ኣፋና ክብል ይነግሮም ወዲ ኣክንዳ ብሕርቃንጣ ክብል ቁሩብ ተረፉ ብቅጽባቱን ናብ ኣክድብል ጊዜ ያባኸነን ህዊ ነጊርካ እንደ በቃ ተጋጊ ከም ክገብር አይናን በቃ ሕጂ ኣፋኒ ክትብል ምስ ኣረጋገጽትሉ ቀደም ውሳኔ ገገኛ እንታይ ኣሚነ ኢደይ ኣቴ በመባል ምስና ሕርቃኑ ቴሌፎን ኣጽዩ ናብቲ ወዲ ከም ብሓድሽ ደው ኢሉ እሞ እንታይ ከምዛ ጓል ክብሉ ከሱ ምስ በቃ ወዲኤ በመከላኸሊ ከዓ ተራኺብያ ክብል ጥራሕ ይመልስሉ ስለምንታይ ንዝብል ግና መልሲ ኣይሓበሉን እቲ ምክንያት ንሱ ጥራሕ ይስፈልጥም በቲ ኩነቲ ኣማፃ ወዲ ንክልተን ጥቕሚ ኢሉ ነዚ ገይሩ ካብ ኩሉ ዘሕርቆ ድማ ንዓ ስለ ዝፈልጣ ምናልባት ምስ ትጣንስ ገለ መዘጋጠማ ክስታው ኮይ ኣብ ዘይኮን ሰብ እቲ ሂወታ ዘራርጎ ዝብል ዘረባ ከይሰሚዑ እምበር ረብሓ ወይ ገለስ ኣይነበረን ንሰናይ ተግባር እምበር ካብ ኮነ ካብ ዝፍለይ ደቂ ኣንስትዮ እንታይ ክትመሓራ ትኽእላ ሰብ ንቁም ነገር ንሓዳር እንዳተመነክን መስተዶ ተቀዳዲምክን ናብ ዓራት ንምድያው ኣትጓያ ነፍሲ ወከፍ ትገብርኦ ነገር ብመጠኑን እንዳተዓቀንክን ስለትኽእላ እንተ ንጽቡቕ ንኽፉእ ክብድብድ ርዝም ክትብላ ፈትና ምናልባት እዚ ወዲ ተጽግበን ቀጫስ ወይ ድማ ካብ ሕጂ ዝናቆዝ ጊሮኹን ነገራቱ
كم مزازمي زخون سب حدار كمسرت كحاسب كله حدار كتقبر سلازلك راح تصرف لف بازي كونه باستخاله كمت ان اب تحت فتاري ناخذ مسلوين اخذ مسل كالي استرف قال وهد ميتات زراخبك زقراربك ነገር كساب تركب بتاغست مصباي تمراصي انبر عيني بليس نبل الكمستعاتو مودعاتو فقدو نسمو زلنا نغريو كامزي جيراتني جيرو بالدحر ممثل خبرك انت زي كونو استقعوا ايحفس نطقمي بلون سلازي طنقق دعنبل ابزي منجي قالو الكم تحاسبوا رئيتكم عملاي كومنت بوتاك تسفروا بዛ ጋጣሚ እንዳተላውኩ በካለ ተሐስቶክ ሳምራኸብ አብዘልኩም ሰላም ቀሰነተ እና አውት አሳልጥ የሚልኩም ሰሰናይ